سلام تعنا هبلي زخبركم تخطاتلتي تلفزيون دمص ويانة تግራይ بريزيدانت منግስት ትግራይ ተጋድላይ ዶክተር ደብረጽዮን ገብረ ሚካኤል ኩል ሻዕ 15 ሰነ እንኽብሮ ብሔራዊ በዓልና መዓልቲ ሰማዕታት ምኽንያት ምግባር ሕዚ አማስዮም መግለጽ አውጽዮም ኣለው። بريزيدانت منግስት ትግራይ ተጋድላይ ዶክተር ደብረጽዮን ገብረ ሚካኤል ኣብ መግለጽዮም ኣብ ድሮ ምዝካር መበለ 33 ዓመት ዕለት ስውዓት ብሽም ጅግና ጀነራል አሉላ አባ ነጋ ዝተሰየመም ወፍሪ ሰራዊት ትግራይ አሰር አቦ ሓጎታቱም እና ሓጎታቱ አቦታቱን እነታቱን ወሪሱ ዘመዝግቦም ዘሎ አንጸባረቅቲ ዓወታት ኣብ ውሽጥን ኣብ ደገን ዘለኻ ህዝብና እንኳዕ ደስ በለካ ኢሎም ኣለው። ተጋድላይ ዶክተር ደብረጽዮን ገብረ ሚካኤል ብተወሳኺ እቲ ተጀሚሩ ዘሎ ወፍሪ ኣብ ልዕሊ ህዝቢ ትግራይ ክንደይ ግፍዒ ዝፈጸሙ ሰራዊታትን መራሕትን ምድምሳሶም ምስሓበሩ እቶም ዝተረፉ ድማ ካብ ወፍሪ አሉላ አባ ነጋ ተማሂሮም ዘለዎም ዕድል ኢድካ መሃበ ከም ዝኾነም እንተዘየሎ ግና ብቅልጽም ጅግና ሰራዊትናን ህዝብናን ኣብ መሬት ትግራይ ምቕባር ምዃኑ ብኣጽንኦት መልእኽቶም ኣመሓላሊፎም ኣለው። ሙሉእ መልእኽቲ ፕሬዝዳንት መንግስት ትግራይ ተጋድላይ ዶክተር ደብረጽዮን ገብረ ሚካኤል ከም ዝስዕብ ክቐርብ እዩ። ዝኸበርካ ውሽጥን ወዛዓድን ትነብር ህዝቢ ትግራይ ዝኸበርኩም ስድራ ስዋዓት ዝኸበርኩም ጉዳት ኣካል ኩናት ዝኸበርኩም ሰራዊት ትግራይ ዝኸበርክን ዝኸበርኩምን ኣዲመ ብቆንዱ ቅድሚ 33 ዓመታት ኣብ ሓውዜን ዕዳጋ ዝገብር ዝነበረ ልዕሊ 2500 ህዝቢ ትግራይ 15 ሰነ 1980 ዓመተ ምህረት ኣእምሮ ዘለዎ ሰብ ክፍጽሞ ይተባሂሉ ዘይሕሰብ ብናይ ቀዳማይ ደርጊ ኣርሜንያዊ ናይ ኣውሮፕላን ደብዳብ ህይወቶም ናይ ዝሓለፉ ስዋዓት ብሓፈሻ ድማ ኣብ ዋጋ 17 ዓመታት ኣቃልሲ ይኹን ድሕሪኡን መሰል ዓርሶ ውሳነናን ኩሉ መደብ ረብሓታት ህዝቢ ትግራይ ንምርግጋጽ ክቡር ህይወቶም ዝኸፈሉን ዝኸፍሉ ዘለውን ኩሎም ስዋዓትና ንዝክረላን ሕድሮም ከም ዘይንዕብርን ደጊምና ደጋጊምና ቃል ንኣትወላ ካብቶም ብሔራዊ በዓላት ትግራይና ሓንቲ ናብ ዝኾነት ዕለት 15 ሰነ 2013 ዓመተ ምህረት እንኳዕ ኣብፅሐኩም ኣብፅሐና ክብል ይፈቱ። ኣብ ድሮ ምዝካር መበል 33 ዓመት ዕለት ስዋዓት ብሽም ጅግና ጀነራል አሉላ አባ ነጋ ዝተሰየመ ወፍሪ ሰራዊት ትግራይ ኣሰር ኣብ ሓጎታቱ ንሓትነታቱ ኣቦታቱን ነታቱን ወሪሱ ዘመዝግቦም ዘለዎ አንጸባራቂ ዓወታት ኣብ ውሽጥን ደገን ዘላ ህዝብና እንኳዕ ደስ በለካ መስተንክራዊ ስርሒት ሰራዊትና ኣመራርሓና ዝኾኑ ድሙቕ ዓወታትና ከም ዝፈጽል ድማ እንተታውን ደጋፊ ቃልስና ብዛኽብርት ዕለት ስዋዓት ንገልጸሉ ብምጥማን እዩ። ብዘጋጣሚ ካብ ህዝባዊ ዕላማ ፍትሕ ከይበሉ ንኣስታት 46 ዓመታት ኣብ መስመሮም ጸኒዖም እናተቓለሱ ናይ ዘዋን ወረርቲ ኣብ ምምካት ክቡር መስዋዕቲ ከፊሎም ዝሓለፉ ጀጋኑ ተጋደልቲ ስዩም መስፍን ኣባይ ፀሃየን ኣባይ ነብሶን ከምኡውን ቅድሚ 2 ዓመት ብውዲት መለሕልቲ ሓይልታት ዝተቐንሰሉ ጀጋኑ ተጋደልቲ ጀነራል ሰዓረ መኮንን መጀር ጀነራል ገዛ ኣበራን እንትንዝክር ናይ ኩሎም ስዋዓትና ሕድሪ ብድሙቕ ዓወታት ይድገሱ ከም ዘለውን ንቐጻሊ እውን ሕድሪ ስዋዓትና ዘይንዕብር ቃልና ብምሕዳስ እዩ። ኣብዚ እዋን ሃልዋትናን ድሕነትናን ብቕልጥፍና ንምርግጋጽ እናካይዱ ዘለና ወረርቲ ናይ ምምካትን ካብ መሬት ትግራይ ተራሪካ ንምውፃእ ዝተጀመረ ቃልስን መስዋዕትን ናይ ኣቴንያ ዘለና መድረክ ሓድሽ ሕቶ መስዋዕቲ ብምዃኑ ነዚ ተልእኮ ኣብ ምፍጻም ዝተሰዉ ጀጋኑ እውን ክንዝክሮምን ዝጀመሮ ቃልሲ ብምሕያል ኩሎም ወረርቲ ሓይልታት ብተነጻጻሪ ኣብ ዝሓፀረ ግዜ ብምቕባር ኩሎም ስዋዕትና ክቐስኑ ህዝቢ ትግራይ ናይ ባዕሉ ዕድል ባዕሉ ክውስን ክንገብር ኣብዛ ክብርቲ ዕለት ደጊምና ሕድሪ ቀዳሞትን ድሓርወትን ስዋዕትና ይንዕብር ኢልና ሓድሽ ድሙቕ ታሪክ ብደምና ከም ንፅሕፍ ኣይጠራጠርን። ዝኸበርክንን ዝኸበርኩምን ኣብ ሕሉፍ ዕንቃዊ ቃልሲ ህዝቢ ክሓልፈሉ ኢሎም ዝተሰዉ ጀጋኑና ተጋደልትን ሃርበኛታትን ሰብ ህዝባዊ ዕላማ እዮም ነይሮም። እዞም ጀጋኑ ንሂወቶም ከይሰስዑ ኣብ እዋን 17 ዓመታት ብርታዊ ተጋደልቲ ትግራይ ድሑርን ዓፋንን መንግስታዊ ስርዓት ተፈጠሮም ብሔራዊ ዕልላን ምሕርቲ ጭቆና ምዝመዛን ንምስራግ ዓሊሞም ልዕሊ 60,000 ተጋደልትን ሃርበኛታትን ደቂ ትግራይ በይዛ ህዝቦም ኮይኖም ክቡር ናይ ህይወት መስዋዕቲ ከፊሎም ሓሊፎም ልዕሊ 100,000 ድማ ኣካሎም ጎዲሉ እዞም ጀጋኑ ተጋደልትን ሃርበኛታትን ህዝባዊ ዕላሞም ንምዕዋት ኩሉ ዓይነት መስዋዕትነትን ምኽፋል ድልዋት ነይሮም። ብተግባር ድማ ዋርድያ ድህነት ንዝነበረን ኣብ ኣፍሪካ ኣማይታት ኣሽሓት ዝቁፀር ሽሹ ሰራዊትን ዘመናዊ መሳርሒ ኩናትን ዝነበሮ ቀዳማይ ደርጊ ሓመድ ድበኽ ክደል ገይሮም ዝተኸፈለ መስዋዕቲ ሓድሽ ህዝባዊ ስርዓት ንኣስታት 30 ዓመታት ብምትካሉ ድማ ኩሎም ስዋዕትና ህያው ኮይኖም በዚ ድሞ ታሪኮም ድማ ዘለኣለን ዘይሃስስ ናብ ወለዶታት ዝመሓላለፍ ታሪክ ብደሞምን ዓጽምቶምን ጽሒፎም ሓሊፎም እዮም። ዝኸበርክንን ዝኸበርኩምን በዚ ዓመቱ 15 ሰነ እንዝክሮ ካብ ጀጋኑ ስዋዕትናን ኣካል ጉድኣትናን ክንመሃሮምን ክንወርሶም ዝግቡኡና ክብርታት ስለ ዘለዎ እዩ።
ጀጋኑና ካብ ዝነበሮም ብዙሓት መትከላትን ክብርታትን መንጎ ህዝባውነት ንዕላማ እስካብ መወዳእታ ምቅላስ ኩለ መዳያዊ ድልውነት ጽንዓት ውፍይነት ኩሉ ዓይነት መስዋዕትነት ምኽፋል ዝተረኸበ ዓወታት ዘይምዕጋብ ዓርሰ እምነትን ዓርሰ ምርኮሳን ዝኣመሰሉ ምግላጽ ይከኣል እዩ እዞም ዓበይቲ መትከላትን ክብርታትን እዚኦም ኣብዚ እዋን ነካይዶ ዘለና ህዝባዊ ኩናትና እውን ስለ ዘገልግሉ ዓጥዒትና ሒዝና ናብ ነገራዊ ሓይሊ ክንቅይሮም ይግባእ ስዋዕትና ህዝባዊ ዕላማ ልዕሊ ውልቃዊ ድሌቶም ብምስራዕ ንክቡር ሂወቶም ከይሰስዑ ኩለ መዳያዊ መስዋዕቲ ዝኸፈሉ ሰብ ፍሉይ ታሪክ ጀጋኑ እዮም እዞም ጀጋኑና ካብ ካሊእ ሰብ ዝፈልዮም ክብርታቶም ዓቂቦም ምንተ ምዕዋት ህዝባዊ ዕላማን ረባሕነት ህዝቢ ትግራይ ኢሎም ፍልጅ ከይተረፈ ረጊፆም መስተንክራዊ ቅያስ ዝሳፈሩ ምዃኖም እዩ ጀጋኑ ተጋደልትን ሃርበኛታትን ትግራይ ብዝኸፈሎ መስዋዕቲ ዓለም ብዓለሙ ደጋጊሙ ዝመስከረሎም ተቐባልነትና ኣዳን ዝረኸቡ ዓበይቲ መሰረታዊ ዕብየታትን ምዕባለታትን ናብ ትግራይ ይኹን ኣብ ኢትዮጵያ ተመዝጊቦም እዮም ኣብ 1983 ዓመተ ምህረት ናይ ኢትዮጵያ ኢኮኖሚ ኣዝዩ ተሃስየሉ ሃገር ኣብ ዝከሰ ድኽነት ዝተሓለተሉ ኣብቲ እዋን ኣብ ዓለም ብድኽነትን ካብ ዝፍለጣ ዝነበራ 10 ሃገራት ሓንቲ እያ ነይራ ኢትዮጵያ እንትኾን ክብርን ሞገስን ንኩሎም ሰዋዕት ተጋደልትን ሃርበኛታት ትግራይ እቲ ኣብ ኢትዮጵያ ዝነበረ ዓሚቕ ድኽነትን ምስሊ ተተኳብን ኣብ ሓፂር ግዜ ብወሳኒ መልክዑ ተቐይሩ ሕድሕድ ዜጋ በብደረጃኡ ዝተጠቐመሉ ስሉጥ ተኸታታላይ ቀጻልነት ዝነበሮ ማሕበራዊ ኢኮኖሚያዊ ዕብየት መዝገባ ምስ ዝነበራ 10 ሃገራት ዓለምና ሪጋ ኢትዮጵያ ተሰሪዓ ነይራ እያ ብምዃኑ እውን ህዝቢ ትግራይ ብናይ ቀደም ታሪኹ ኣስተዋፅኦ ጥራሕ ኣይኮነስ ቀዳማይ ደርጊ ብድምሳስን ኣብ ኢትዮጵያ ንኩሉ ህዝቢ ዝጠቅም ኩለ መዳያዊ ለውጢ ኣብ ምምዝጋብ ብፍልጠቱ ክእለቱ ገንዘቡ ጉልበቱ ረሃፁን ልዑል ታሪክ ዝፀሓፈ ናይ ማት ዘይደሊ በዓል ቅያ ህዝቢ እዩ ስለዝኾነ እውን ህዝቢ ትግራይ ብናይ ቀደም ይኹን ናይ ቀረባ ታሪኹ ኣብ ዝኣመነሉ ዕላማ ፀኒዑ ዝተፈለየ ሓልፋት ጥቕሚ እንተይኮነስ ሕልፊ መስዋዕት ምኽፋል ድሙቕ ታሪክ ዝሰርሐ ህዝቢ እዩ ዝኸበርኩንን ብመስዋዕቲ ልክ ህዝቢ ዝተፅሓፈ ሕገ መንግስቲ ይህነት ዝነበረ ፌደራላዊ ስርዓትን ዳግማይ ደርጊ ፋሽስታዊ ጉጅለ ኣብዪ ኣሕመድ ቅድሚ 3 ዓመታት ኣፍሪሱ ኩለ መዳያዊ መስዋዕትነት ሓመድ ድበት ኸዲኑ ዝነበረ ኣሃዳዊ ስርዓት ካብ መቃብሩ ኣውፅኡ ህይወት ክህልዎ ይገብር ኣሎ ብኣንጻሩ ሕገ መንግስትን ፌደራላዊ ስርዓትን ሕልፊ መስዋዕቲ ዝኸፈለ ህዝቢ ትግራይ ከየጥፋእኻ ንጉሰ ነገስ ናይ ምዃን ሕልሚ ቀትሪ ክዕውት ስለ ዘይኽእል እቲ ገስጋስ ኣረኣያን ብጭፍሩ ድኽነትን ምጥፋእን ዝፀዕር ህዝቢ ትግራይ ንምፅናስ ምስልመኛ ፀላት ህዝብና ዝኾነ ሓይልታት ትምክሕቲ ኣመራርሓ ክልል ኣምሓራ መንግስቲ ውልቀ ኣምላኽ ኢሳያስ ኣፈወርቅን ናይ ጥፍኣት ግንባር ፈጢሩ ወራር ወልዒሉ ጅምላዊ ጭፍጨፋ ኣካይዱ የካይዱን ኣሎ ቅድሚ 33 ዓመታት ኣብ ሓውዜን ዝተኻየደ ጫፍጫፍን ምድጋም እውን ወረርቲ ሓይልታት ተላፊኖም ኣብ ገጠርን ከተማን ዝነብር ህዝቢ ትግራይ ብምድርን ኣየርን ኣርመንያዊ ባርባራዊ ገስዕታት ፈፂሞም ይፍፅሞን ኣለዉ እንተኾነ ህዝብና ሓረነ እምበር ኣይንብርከኹን ስለዝኾነ እውን ነባርን ሓድሽን ወለዶ ብምውላድ መሰል ዓርሶ ውሳነ ህዝቢ ትግራይ ብዘተኣምን ንምርግጋፅ ወረርቲ ናይ ምምካትን ካብ ትግራይ ጠራሪካ ንምውፃእ ከቢድ ተጋድሎ እናካየደ ይርከብ ሓድሽ ወለዶ ትግራይ ሕድሪ ቀዳሞት ኣይንዕብርን ኢሉ ንፈተውቲ ህዝቢ ትግራይ ዘሕብን ተጃሃርትን ወረርትን ድማ ርእሶም ከድኑ ዘግብር ሓድሽ ተደማሪ ታሪክ ብደሙ ብዕፅምቱ ብራፁ ጉልበትን ገንዘቡን የመዝግበሉ ብምዃኑ ሓድሽ ወለዶ ትግራይ ታንክታትን ማዕልያ ዘይብሎም ዘመናዊ መሳርሒ ኩናት እናቃፀለ በዓላት ክግለጽ ዘይኽእል ጀግንነት እናፈፀመ ህዝባዊ ኩናትና ናብ ዝለዓለ ብራኸ እናብፅሖ ይርከብ ኣብ ቀጻለ እውን ብዝኾነ ዓይነት መሳርሒ ኩናት ወረርቲ ድንብርት ከይበለ ደመኛ ፀላኢ ህዝቢ ትግራይ ንዝኾኑ ወረርቲ ሓይልታት ከም ዝሕምሽሾም ህዝብን መንግስትን ትግራይ ኣይጠራጠርን ዝኸበርክንን ዝኸበርኩምን ድሌትን ትምኒትን ፀላእትና ናይ ዓለም ማሕበረሰብ ከይቀረየ ግልፂ እናኾነ ይኸይድ ኣሎ ኣርመንያዊ ተመክሮ ንካልኦት ምምሕላፍ ብዝመስል ኣግባብ ወረርቲ ፋሽስታውያን መልእኽቲ ንናይ ወፃኢ ዓዲ ልኡኻት ህዝቢ ትግራይ ከም ህዝቢ መንነቱ ካብ ገፀ ምድሪ ከጥፍኡ ከም ዝደልዩ ሕነኽ እንተይበሉ ገሊፆምሎም እዮም ስለዝኾነ እውን እዞም ወረርቲ ህዝቢ ትግራይ ከም ህዝቢ ንምፅናት ኣብ ዓለም ጥራይ ብዘይፈልጥ ደረጃ ኣብ ዝሓፀረ ግዜ ኩለ መዳያዊ ጥፍኣት ፈፂሞምን ይፍፅሞን ኣለዉ ጥምየትን ፆታዊ ጥቃዕትን ከም ስትራቴጂ ኩናት ፍጻም ዓለም ለኸ ብርኪ ዝተኾነነ ዝለዓለ ገበን እዩ እንትኾን እዞም ወረርቲ ኣብ ህዝቢ ትግራይ ዝፍፅም ዘሎ ገበን ግን ጥይት ጥምየት ፆታዊ ጥቃዕትን ሃፍቲ ምብራስን ኣብ ሓደ ፓኬጅ ኣትዮምን ዝተማልአ ኣመራርሓ እናሃቡ ትግራይ ናይ ምጥፋእ ሰይጣናዊ ተግባር ሕይሎም ይፍፅሙ ኣለዉ ስለዝኾነ እውን እዩ ናይ ዓለም ማሕበረሰብ ኣብ ልዕሊ ህዝቢ ትግራይ ዝተፈፀሙ ክፍረታት ምስማዕ ካብ ዝጅመር ጀሚሩ ነዞም ወረርቲ ሓይልታት ክኾንን ዝርከብ ካብኡ ሓሊፉ ዝተፈላለዩ ውሳነታትን ፀጥታትን ኣብ ልዕሊ እዞም ወረርቲ ከዕርፍ ጀሚሩ ዘሎ ይኹን እምበር ድጋፍ ማሕበረሰብ ዓለም
بتعم تدلين بوزح عودة حقاذين كون هنا لازم كتفونا ورا دول العلماء طلعتي نحنساو نحوار مدمسة ذكال بغل سنة زكاية تعيو سلز غنوون حد ود تقراين كابقات مدري كتفونا عم زحاق ونفعش طاويان ورا التيقات إمنا مزلنا تربينا زجمرنا مخاتة زيادة نحيل المشي قفعتات صلاتنا حزبنا تقلنا قيتكون فريحون إلو ذهب كأسو زدنن كابقال سيزر حقيرون ينزحالمو زمورتي بتقبار قن قال سلز تقراي فاشتاوان ورا تفتشي مقتفو زي يخون مخانا براحن تيكونا بقلباتو زيادة نحيلة نغربي تسقوم هلاو صلاتنا كيفتو تقددون بعالم يقول سوالو خبر كنا نخبركم من عبدالله على سواقنا وررتي نتوسع انت فعل حدش ورار ورجع من له لحاله شو عطنا ورح زي مقراص ورار والعلو ورار نقدر عليه وفيهم من يوفرون له يقولون برتقالوا تقرأين حية لخيب تدي خوينو خالي وزيت أي ترين كراون فتما يهلا فلذهنون شو عطت سنة جمر ومتنا سنسيح ورار كموتو سعر كم قام زلفنهم مدرو حيلين لن روبا بوفر جنرال الله بانا غاز تسينا وفر سراويتنا زغور مثل حالن بجمرو ترى كعتن فلي زوالو عن صار مسلم كانوا عطاسنا تمزقو نفتوتنا لحبن نطلعتنا دماروسهم كان نزقبر روسو في ناكاي يركب قال سيد تግራይ ካብ ዋና ዋኑ ቀሪት ዝሕምም እናኾነ ብምኻዱ ናይ ዝምርኣያ ዝኾነ ጅግና ሰራዊትና እቶም ክንደይ ግፍዕታት ዝፈፅሙ ዝነበሩን ብርክት ዝበሉ ክፍለ ሰራዊታት ኣብ ዝተወሰነ ግዜ ሙሉእ ብሙሉእ ክድምስሶምን ክበታትኖምን ክኢሉ እዩ ጠላትና ናይ ግዜ እምበር ብቅልፅምና ክንቀብሮም ከም ንኽእል ዘርኢ ታሪካዊ ወፍሪ እናተኻየደ ይርከብ ሰራዊት ትግራይ ብቑፅሩ ጥራሕ እንተይኮነ ብዘይ ምፍፃም ተኽእሉ ከመይ ንዓበየ ይስጉም ከም ዘሎ ዘርኢ بحد جزء أبركت زود بوتها دمسستي أوبريشنال كاي بسكارلو وفري ومخانون سراوي تجاي مستن كرو عطاس أوبريشنال ثلاث هلولا حد شاش بمسحها زلعنا خبرن مسكنا يصحها أبزو فرين هزنا تصاد فون روين مثلا حاولت بمخانو هزناون خبرن مسكنا يصحها بذات تجميل زلو وفري عبد العزيز تجاي زي جسد فتسموك في السويتاتن راحتن تدمي سملو أتم تركم حزون كوفر جنا جنرال الله بنا قاسنارو ذلكم بدل حزون إسكام هاب ويمهدام ويجمع بغلسون هزبسكراي أمير تقراي مواري بطريقة جامي أولا سراويت إيرترا إيرام كوزا وعدل مسارات كوزا إيرام زهو ببوا نوصخنا مخادي ركب زي تترينيا وصاني هم كان نجمع نفذلي وهم صدمنا بسوهاهم عدل زي تقامو ويعني يزولو ويبزلوا ويواسدن يزولو مشارشو أبزر قصة مريت تجاي خبر مهان مشلته فوقنا حزون مدلونا زيادة بمحيال كلهم ثلاثنا حتى يقدر يخدمسهم كن راروينا ثلاثنا ذا هو حلحد قدي تجاي نعمل تفاع باكجم كتقولوا أدل مهاب مخانو كل عامنا تلاقينا نزوم وراسي بسنة طاري أو حتى قدي نكمل ميقبا أبزوان زي كنزو وراي تجاي ثلاثنا فاشلان وراتي بالمساسن وغارنين لذلك أقول من عسير نفسه تجاي تنبيكون تسمو لهم جقنا نايزوان كل تاريخ الجزائر كل مزجاو زي أرض مغانو ثلاثنا كامل تجاي كسب ترى رقم تقبلوا من عسير نبغى علي أكل شرطنا المخان جبركم وحزي بحيلكم كسرلو خبر كنا نخبركم من إذا حدنا يكون عزوا علامة سرعتنا وفينتنا الباو تلاقنا مرحلنا بحاتيرنا كايدو حقاو تقبلنا زل الباو خنافنا دمنيا ثلاثنا دفاع عبينا ثلاثنا بمقبار عوضنا عن الراجلنا يقول بس قالوا كم تم قدامت تقارلتي كنتي كبتري سنتين عطاتن تقامات المحلة لحد المغانم ردائي قبا سوليز خلوون كم هزبي أو كم ينزلوا بالدوزات بتاعتنا نبدأ يترفع عالكن وسعيد فالمسوعاتي بمخفال نزل عالي بركي عن سدلوات كوني قبا نكايدو هزباو هناك مثل 10 سنة من رقات بكايف تحاو هناك سلسخونا نحنا دمو هزباو تاريخ سرحة من خلال تطاون طلع انتنا مشكرينا حزون زدلي كم تجمرنا كم هزبي حالة خوينا هزباو خويناتنا معوات ليتن كأكل من ربرابي ما ينفعون خوينا كم نروارو دما زتراتنا دريولون إلا دخونون هزبي كم تجمير وزرلو بمسوعات يستفخل سرعتنا بيجي من عنا الراقبين كل مسألتنا بقيتنا المتاون حدو قداموتن نايلو مسوعاتنا نعبرن يلنا نورس حيلتات بالمكاتب بسعارن مثل 10 سنة هزبنا بتمر كرسمنا مسوعاتنا تسنان مرقات بذا خبرت على قالنا دقيقنا نحدثن وقالنا نركبن على هنا نصد زي طرف عوض حد ناس تيمنا حاجة زين صبروا روا زين إيوه قبيل لنا نعوض نمرش دقيقنا نقع عن مبال ثلاثة عامات بعد سواء تقريبا نحن نصحكم من تول
داغماي درغن مشاركتهم كلهم نايطفات حيلتات قطراتن كتماتن تግራይና داغماي ጫፍ حوزين نرقام بدورو ماليا زي ولهم كفرتات بمكات وزغالسنا بروح عاوزنا قدين كم سنة بمتلمانين حدر سواتنا ينعبرن كبرن مقوسن جيغان سواتنا عاوزنا نزب تግራይ حنوة صلاة تግራይ مثل عرسو صلاة تግራይ نكالس علواتنا ندحنتنا نوصلنا تግራይ تفعر يغني اللي خبر وزبانا ورج هذي سكالو دموغي تاريخنا ودموغي وحبرنا زي حاسس بزلولو حالواتنا دحننتنا بقلص امن قلزمنا زي طوى بحايلي منقد نسكتن عنا صبرو ببلحات نصبرو بعقلي نحل